ሰላም ሰላም ዞም ደቀይ፣ ከመይ ውዒልኩም? ሎማዓልቲ ድማ እዘን ዝስዕባ ኣርባዕተ ፍሉያት ፊደላት ሒዘልኩም መፅየ ኣለኹ። መቐፀልታ ናይተን ዝሓለፋ ክንምሃረን ዝቐነና ፊደል ኳ፣ ፊደል ጓ፣ ፊደል ዃ፣ ሕጂ ድማ እዚኣተን ድማ ቁ፣ ቁይ፣ ቋ፣ ቆ ዝብላ ፊደላት ክንምሃረን ኢና። ቁ፣ ቁይ፣ ቋ፣ ቆ። ፈላሊና በብሓደ ክንምህረን ኢና፣ ክንርእየን ኢና፣ ክንጽሕፈን ኢና ድማ። እዚኣ ቁ፣ ቁ። ሪመምበር፣ ብሓንሳብ ኣላጋግብ ኣቢልና ኢና ነድምጻ። ቁ፣ ቁ። ኣይኖ ንስኻትኩም ጀመርቲ ኢኹም፣ ቅው ኢልኩም ከተንብብዋ ኢኹም፣ ግን ብዝተኻእለ መገዲ ቁ፣ ቁ። ብእንግሊሽ ድማ ኣብዚ ንርኣያ። ቁ። እዚኣ እ ድምፂ ዘለዋ፣ እ ድምፂ፣ ቁ፣ ቁ። ብራወታት። እሞ ብምፅሓፍ ድማ ንርኣያ። ግን ሓደራ ዝብለኩም ኩሉ ግዜ እንታይ እዩ? ርሳስኩምን ወረቐትኩምን ሒዝኩም ተቐረቡ እዞም ደቀይ። Practice with me. Practice with me እዞም ደቀይ። ሶ እዛ ፊደል እዚኣ መጀመርታ እዚኣ ንፈልጣ። ብምንታይ ንፈልጣ እዚኣ? እዚኣ ፊደል ቀ እያ። እዚኣ ፊደል ቀ እያ። ቀ ከምዚ ጌርና ንፅሕፋ። እዚኣ ድማ ናብዚ ከምዚ ጌርና ኣብዚኣ ንውድኣ። Whichever way እንተደለና ድማ በዚ ሪንግ ጀሚርና ከምዚ ኢልና ኮሊልና ምስ ወዳእና እዛ ሕንፃፅ እዚኣ ኣብ ማእኸል ከምዚ ጌርና ነሕልፋ። ክልቲኡ ይሰርሓልና ይድሓን። ወይ እዛ ሕንፃፅ ብማእኸል ነሕልፋ፣ ወይ ድማ ከምዚ ጌርና፣ ወይ ድማ መጀመርታ ነቲ ሕንፃፅ ፅሒፍና ድሓር እዚአን ከምዚ ጌርና ናብዚ ኣብታ ዝጀመርናያ ንውድኣ ማለት እዩ። እዚኣ ድማ ፊደል ቀ ትኸውን። ፊደል ቀ እዚኣ ምስ ወሰኽናላ እንታይ ትኸውን? ቁ ትኸውን ማለት እዩ። ከም ቁ ትንበብ። ብርግጽ ቁ ኣብዚ ኢና ንሕና ተማሂርናያ። ቁ፣ ቁ፣ ቀ፣ ቁ፣ ቂ፣ ቃ፣ ቄ፣ ቅ፣ ቆ፣ ከዘክረኩም ቁ ኣብዚ እዩ። እዚኣ ግን ነዛ ፊደል እዚኣ፣ ነዛ ስፔሻል ካራክተር ኣብዚ እትዮማ። ከም ቁ ኮይና ትንበብ። እዚኣ ምስ ወሰኽናላ ኣብ ላዕሊ ቁ ትኸውን። ፊደል እንታይ ትኸውን? ቁ ትኸውን። እዚኣ ፊደል ቁ። እዞም ደቀይ ቁ ኢልኩም እስከ ኣንብባ። ቁ። የስ። ቀጺለ ድማ ናብታ ድሕሪኣ ትስዕብ ካራክተር ክኣትየ ማለት እዩ። ንስኻትኩም ድማ pay attention እዞም ደቀይ። I want you all the time እንታይ ዝበሃል ክትገብሩ ደልየኩም፣ ፎካስ ክትገብሩ፣ ፈላሊኹም ድማ ክትፈልጥወን ነዘን ፊደላት እዚኣተን። ሶ እዚኣ እንታይ እያ? ቅ፣ ዊ። ቅዊ ኢልና ኢና ንንበባ። ቅዊ፣ ቅዊ፣ ቅ፣ ቅዊ፣ ቅዊ፣ ቅዊ ኢልና ንንበባ። ርኣዮ፣ ከምዚ ቅልጥፍ ኢልና ቅዊ፣ ቅዊ ኢልና ኢና ሕለፋ። እዚኣ እንታይ እያ? ቅዊ፣ ቅዊ። በዚ መሰረት እዚኣ እንታይ ትንበብ? ቅዊ። ብእንግሊሽ ድማ ቅዊ ኢልና ንንበባ ማለት እዩ። ሶ እዚኣ ድማ ከምታ ኣብ ላዕለወይቲ ነዚኣ ከም ቁ ንቆፅራ ማለት እዩ። ቁ ከም ቁ ዓይነት እያ። The only difference is እዚኣ ኣብዚ መንፈራ ወይ ኣብዚ ቅናታ ኢና ጌርናዮ ዘለና ማለት እዩ። ቅድሚ ሕጂ እቲ ክንመሃር ከለና እቲ ቁ ማለት ናይ ብሓቂ ቁ ኣብዚ እዩ ዝኸውን። ሕጂ ግን ነዚ እዛ ስፔሻል ካራክተር እዚኣ ኣብዚ ገይሮማ ማለት እዩ እቶም ዲዛይነርስ። ሶ ሪመምበር፣ ኣፀሓሕፋኣ ሓንቲ ኣዋል ሓንቲ ኣይተቀየረትናን ዘላ ምስታ ኣብ ላዕሊ ዝተምሃርናያ። እዚኣ ምስ ተወሰኸታ ግን እንታይ ትኸውን? እዚኣ ምስ ተወሰኸታ ቁይ ትኸውን። ቁይ፣ ቁይ። እዚ ንባብ እዚ፣ ሶሪ፣ እዚ ኣብዚ ዘንበብናዮ ቁይ ዝብል ኣናባ ትሕዝ ማለት እዩ። ቁይ ትኸውን። ቁይ። ብራዎታት ፕራክቲስ ግበርዎ። ከም ስእሊ ጌርኩም ሕሰብዎ። ኣብ ገዛ ፒሮን ርሳስን እንዳገበርኩም ባዕልኹም ከምዚ ጌርኩም ፈላሊኹም፣ ፈላሊኹም ክትጽሕፍዎ ፈትኑ። ፈላሊኹም እንድሕር ከምዚ ጌርኩም ፈላሊኹም በብሓደ እንዳፈተኩም ትምሃርዎ ኮንኩም፣ ክትዝክርዎ ቀሊል ይኾነልኩም ማለት እዩ። ቀጺላ እምበኣር እታ ምስኣተን ዘላ መበል ሳልሰይቲ ፊደል ቋ ክንመሃራ ኢና። ቋ እያ ትንበብ እዚኣ። ቋ፣ ቋ፣ ቅ፣ ቅዋ። እዚኣ ምስኣ ቅዋ፣ ኣላጋጊብኩም ኣንብብዋ። ቅዋ ከምዚ ገይረ እየ ዝፅሕፋ። ከምዚ ገይረ፣ ከምዚ ገይረ፣ ከምዚ ገይረ ነዚኣ ፅሕፋ። ነዛ ዋ ድማ ከምዚ ገይረ፣ ከምዚ ገይረ፣ ከምዚ ገይረ ይፅሕፋ። ሽዑ መወዳእታ ማእኸል እዚኣ ከምዚ ገብራ። Whichever፣ ገለ ሰብ ድማ ከምዚ ገይሩ፣ ከምዚ ገይሩ ናብዚ ምፅኡ ዳሕራይ ብላዕሊ ገይሩ ጣዕ ኣቢሉ የውርዳ። So ከምዚ ሰለጠኩም፣ it's your own ፍልስፍና ማለት እዩ። So እዛ ፊደል እዚኣ ድማ ነታ ቀ ትብል ዝተምሃርናያ ኣቐዲምና፣ እዚኣ ቀ እዚኣ፣ ቀ ከምዚ ገይረ ፅሕፋ፣ ኦረዲ ኣብሪሄልኩም ኣለኹ። እዛ ቀ እዚኣ፣ እዚኣ እግሪ ምስ ወሰኽናላ ወይ እግሪ ዘይኮነ ከም ጠረጴዛ ኣብ ድኳ ኮፍ ኢላ ኣላ ማለት እዩ። ኣብ ድኳ ኮፍ ምስ በለት ሽማ ትቕየር። ካብ ቀ ዝነበረት ናብ ቋ፣ ቋ፣ ቋ ከምዚ ዝፀሓፍ ማለት እዩ። ቋ፣ ቅዋ፣ ቅዋ ከምዚ ትኸውን። So ኣለልይዋ እዞም ደቀይ፣ ኣለልይዋ። ደድሕሪኡ ድማ እታ ካብኣተን መበል ራብዓይቲ ዝኾነት እዛ ፊደል እዚኣ እያ። እዛ ፊደል እዚኣ እንታይ ኢልና? ቁወ ኢላ እያ ትንበብ። ቁወ፣ ከምዚ ትርእይዋ እዚ ቁወ ኢላ ትንበብ። ቁወ፣ ከምዚ ጌርኩም ቁወ፣ ቅልጥፍ ኢልኩም ኣልግብ ኣቢልኩም ኣንብብዋ። ቁወ፣ ቁወ። So እዚኣ እንታይ እንደገና እንታይ ክገብረልኩም እየ? ቁወ እዚኣ ከም መጀመርታ ቁ ገይሮማ። ቁ፣ እታ ሪል ቁ ንፈልጣ ማለት እዩ። እዚኣ መጀመርታ ቀ፣ ቀ፣ ኣብዚ ከምዚ ንሪኣ ዘለና ቀ፣ ከምዚ ዓይነት ዲዛይን እዚ ዘለዋ ቀ፣ ኣፀሓሕፋኣ ኣይቀየርኩን። እዚኣ ቀ ምስ ፀሓፉ እዚኣ ተወሲኻታ ቁ ትኸውን። ቁ፣ ሪመምበር ከምቲ ኹ ነይራሲ፣ ሓራይ፣ I mean፣ ኩ ነይራ፣ ኩወ፣ ወይ ድማ ኹ ነይራ፣ ኹወ ዝኾነት፣ እዛ ቁወ ድማ ልክዕ ከማ እያ። ልክዕ ከማ እያ። እዛ ላይን እዚኣ ቁ እያ። እዚኣ ምስ ወሰኽናላ እንታይ ትገብራ? ሪመምበር፣ ሪንግ እንታይ ድምፂ ኣለዎ ኢለኩም? ዌ፣ ላይክ፣ ቢኤ፣ ሲኤ፣ ሪኤ፣ ሲኤ፣ ሺኤ፣ ሒኤ፣ ሚኤ፣ ኩሎም እቶም ፊደላትና ከምኡ ኢሎም ስለ ዝኸዱ፣ እዚኣ ድማ ኡ ነይራ፣ ቁ ነይራ፣ እዚኣ ምስ ተወሰኸታ ቁወ ኮይና ማለት እዩ። ቁወ ኮይና። ከምዚ ኢልና ነንብባ። ኣብ መወዳእታ ድማ እንታይ እየ ክብለኩም ዝደሊ? ኣብ መወዳእታ ኣብ ቃላት ክንሰሪዕና፣ ኣብ ውሽጢ ቃላት ድማ ክንሪኣ ኢና ማለት እዩ። ኣብ ውሽጢ ቃላት ክንሪኣ ኢና። ኣብዚ ምናልባት እንድሕር ሪኢኹምዋ፣ ክፈልየልኩም እየ። ሰማያዊ ሕብሪ ገለ ክበን እየ ነተን ስፔሻል ካራክተርስ መታን ከተላልይወን ኣብ መንጎ ኣትየን ኣለዋ። ከምዚ ጌርና ሕብሪ ክንቅይረን ኢና። ንስኻትኩም ድማ ብቐሊል ስፖት ክትገብርወን ትኽእሉ ማለት እዩ። ብቐሊል ክትርእይወን ትኽእሉ። የስ። ሶ፣ ቀጺልና ከነንብበን ኢና። እዘን ቃላት እዚኣተን ኣገደስቲ እየን ክንፈልጠን። ሶ፣ ንስኻትኩም ድማ ቢሮኹምን ወረቐትኩምን ሒዝኩም ምሳይ ፎሎው ግበሩ ኩሉ ግዜ። ምሳይ ፎሎው ግበሩኒ። ሓራይ? ኦኬ። ቆ፣ ብሓንሳብ። ቆ፣ ል፣ ዓ። ቆ፣ ል፣ ዓ። ቆልዓ። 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 ከምዚ ኢልና ኢና ንጽሕፎ። ቆ ኣብ ላዕሊ ኣይኮነን። ኣብዚ ከምዚ ቆ እዩ ዝበሃል። ቆልዓ ኢልና ኣይነንብብን ኢና። ቆ። ቆልዓ። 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 ከምዚ ኢልና ኢና ነንብቦ። እዚኣ ድማ ቁ፣ ል፣ ቁ፣ ል፣ ቁል፣ ቁል፣ ቁልቁል። ክልቲኤን ቁ፣ ቁ ኣለዋ ኣብዚ። ቁል፣ ስራይ እውን እዛ ናይ መጀመርታ ቁል፣ ቁል ተደጊመን። ቁል፣ ቁል፣ ቁልቁል ኢልና ነንብባ ሽዑ። ቁልቁል፣ ቁልቁል፣ ቁል፣ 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 ቁልቁል። ኦኬ፣ ብራቮታት። ከምዚ ኢልና ጀመርቲ ስለ ዝኾንና ድማ በብሓደ ጌርና፣ ከምዚ ጌርና ክነንብቦ ጽቡቕ እዩ። ቋ፣ ን፣ ጣ። ቋን፣ ጣ። ቋ። ቋ እያ እዚኣ፣ ራእይዋ። ቋን፣ ጣ። ቋንጣ። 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 ከምዚ ኢልና ነንብባ። እታ ናይ መወዳእታ ካብዚአን ዘላ ፊደል ድማ እንታይ ትብል? ኣሃ፣ መጀመርታ ዶ ክነግረኩም? ወይ ፈትንዋ እስከ ባዕልኻትኩም እንተኽኢልኩማ። ኣንቆልቂለ እያ ትብል። ኣን፣ እዚኣን ብሓንሳር እየን። ኣን፣ ብዲፍረንት ሳይላብልስ ጌርና ነንብበን። ኣን፣ ቆል፣ ቆል፣ ቁለ። ሰለስተ ሲላብልስ ኣለውና ኣብዚ። ኣን፣ ቆል፣ ቁለ። ቆል፣ ቁለ። ኣን፣ ቆል፣ ቁለ። ኣሃ፣ ኣን። እዚኣ ራይዋ፣ ከምዚኣ ክገብረልኩም እየ ዝደሊ። እስከ ኢንሰርት ከምዚ ክገብረልኩም እየ። ከምዚ ጌርኩም ፈሊኹም ክትርእይወን። ኣን፣ እዚኣ ድማ፣ ሶሪ፣ እዚኣ ድማ በይነን፣ እዚአን በይነን፣ እዚአን ድማ በይነን ኣንብብወን። እዚአን ድማ፣ እተን ዳሕረዎት ክልተ ድማ በይነን ኣንብብወን። ሕራይ፣ ከምዚ ኢልና ፈላሊና ነንብበን። እስከ ኣን፣ እተን ናይ መጀመርታ ኣን ይብለን። ኣን፣ ኣ፣ ን፣ ቆል፣ ቆ፣ ቆ ኢለ፣ ል፣ ቆ፣ ል፣ ቁይ፣ ቁይ፣ ለ። ኣይ ኖው ንጀመርቲ ከቢድ እዩ፣ ግን ራእይወን፣ ፈላሊኹም ኣንብብወን። ኣን፣ ቆል፣ ቁለ። ኣን፣ ቆል፣ ቁለ። ኣን፣ ቆል፣ ቁለ። ቆ፣ ቁይ፣ ቆ፣ ቁይ። ኣን፣ ቆል፣ ቁይ፣ ለ። ኣን፣ ቆል፣ ቁለ። ኣን፣ ቆል፣ ቁይ፣ ለ። ኣን፣ ቆ፣ ል፣ ቁለ። ኣንቆልቁለ። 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 እስከ ደጋግምዎ። ልሳንኩም ፈትሽዎ። ልምምድ ሃብዎ። ኣንቆልቁለ። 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 ኣንቆልቁሉ። ኣንቆልቁላ። ኣንቆልቁሉ። ኣንቆልቁላ። ኣንቆልቁልና። ኦኬ፣ ኣን፣ ቆል፣ ቁይ፣ ለ። ኣንቆልቁለ። ጠጥዕሙ ንዓኻትኩም እዞም ደቀይ። ግን ቅድሚ ክስታይ ምግባርና ኩሉ ግዜ ነተን ዝጀመርናየን ፊደላት ቁልሕ ከነብለን ጽቡቕ እዩ። መሲልካ እንታይ ኣምጻእካ እንድዩ? ኣብ መወዳእታ ድማ እዞም ደቀይ ነዘን ፊደላት እዚኣተን ደጋጊምና ድምፀን ፈላሊና ክንፈልጠን። ደጋጊምና ጥራሕ ዘይኮነሲ ፈላሊና። ቁ፣ ቁይ፣ ቋ፣ ቆ። ቁይ፣ ኖ፣ ኖ፣ ሶሪ፣ እዚኣ ተጋግየ። ቁይ ኮነትን። ቁይ ኣይኮነትን። ቁ እያ። ቁ፣ ቁይ፣ ቁ፣ ቁይ። That's why ፈላልየ ክፈልጠን ዝደሊ። ቁ፣ ቁይ፣ ቋ፣ ቆ። ከምዚ ኢልና ንንብበን። ንፉዓት እዞም ደቀይ፣ ብልቢ ይፈትወኩም። ሰሰናዩ፣ ጠጥዕሙ ንዓኻትኩም። ኣብ ቀጻሊ ቪድዮ ክሳብ ንራኸብ ብሰላም ጽንሑ።